السلام عليكم ورحمة الله وبركاته. كنت آكل تمر. سلام الله عليكم ورحمته وبركاته. أسأل الله تعالى لنا ولكم التوفيق والسداد. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ትሕዝቶና ሎሚ ለይቲ ብዛዕባ دوام العمل الصالح። ከመይ ጌርና ክንትርጉማ ኢና እዛ ብትግርኛ? ያዕኒ እቲ ዓመል ሳልሕ ሲ ቀጻሊ ክኸውን ኣለዎ። ሎሚ ኣብ ወርሒ ረመዳን ተጓይና ንጸውም፣ ሰላት ተራዊሕ ንሰግድ፣ ተሃጁድ ንሰግድ፣ ሰደቓ ዝከኣለና ነውጽእ፣ ቁርኣን ንቐርእ፣ ዝክሪ ንገብር። ብድሕሪ ረመዳን ከ ከመይ ክኸውን እዩ? እዚ እዩ ሎማዓንቲ እንሻኣላህ ዘረባና። ብሽመይን ብሽምኩም ሸኽ መሓመድ ዓብደላ ኣህለን ወሳህለን ንብሎ፣ ከምኡ እውን ሸኽ ፈትሑል ባሪ ኣህለን ወሳህለን ንብሎ። ኣብዚ መኣዲ እዚ፣ መኣዲ ናይ ቃለ ኣላህ ቃለ ረሱሉህ ትምህርቲ፣ ሃሁ ምብሃል፣ ናብ ዲን፣ ናብ ረቢ፣ ናብ ረሱል ዘቕርበና ንዘራረብ ኣለና። ማለት ናብ ረሱል ዘቕርበና ክንብል ከለና ናብቲ ትምህርቲ ናቶም፣ ሱና ናቶም፣ ምዕዶ ናቶም ኢና ንዛረብ ዘለና። ክቡራት ሰማዕትና፣ ረበል ዓለሚን ኢሉ ኣብ ክቡር ቁርኣኑ፣ "واعبد ربك حتى يأتيك اليقين።" ዒባዳ ካብ ዝኸልቀና ክቡር ጎይታ ደው ዘብሎ ነገር የለን፣ ዘቑርጾ ነገር የለን፣ ኢላ ሞት። لذلك ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ "إذا مات الإنسان"፣ እዚኣ እታ ሪዋያ ናይ ሙስሊም። ገሊኡ ሰብ ይብል፣ "إذا مات ابن آدم"። ላ፣ እታ ሪዋያ ናይ ሙስሊም፣ "إذا مات الإنسان انقطع عمله إلا من ثلاثة።" ኢዘን ክሳዕ ትመውት ስራሕካ ይጸሓፍ፣ እንተ ጽቡቕ እንተ ሕማቕ። ክሳዕ ትመውት ኩሉ ሻዕ ግዜ ኣለካ፣ ዕድል ኣለካ ናብ ረቢ ንኽትቀርብ። ስለዚ እቲ ትሕዝቶ ናይ ሎማዓንቲ ከመይ ገይሩ ወዲ ሰብ ከምቲ ሞራሉ ሓፍ ኢሉ ዝነበረ ኣብ ረመዳንቲ ከመይ ገይሩ ክቕጽል ይኽእል? እንታይ እዩ ናብዚ ዘጓህዮ? እዚ ሓደ ሕቶ እዩ። እቶም ከ ኣብ ረመዳን ይጓህዩ ነይሮም፣ ኣብ ገይር ረመዳን ዝሕትል ክብሉ ከለዉ ሲ እንታይ ምዕዶ ንህቦም? ከምኡ እንዳበልና ሎማዓንቲ እንሻኣላህ ክንዕልል ኢና። ብሸኽ መሓመድ ዓብደላ ክንጅምር። ሸኽ መሓመድ፣ ረቢ ይብል ኣብ ክቡር ቁርኣኑ፣ "واعبد ربك حتى يأتيك اليقين።" እቲ ዒባዳ ሲ ኣብ ወርሒ ረመዳን ጥራይ ድዩ? ወርሒ ሸዋል ከ እንታይ ገይሩ? ወርሒ ዝልቅዕዳ፣ ዝልሕጃ፣ መዋስም ኣልኸይር ከ ኣለና ዶ የብልናን? ኣብዚ እንታይ ትህቡና? ባረከላሁ ፊኩም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ቴሌቪዝዮን ሰላም፣ ኣብ ኩሉ ዓለም ዘለኹም፣ ሰላሙ ዓለይኩም ወረሕመቱላሂ ወበረካቱ። ቀዳማይ ነገር ክንፈልጥ ዘለና፣ ነቲ ዒባዳ ረብል ዓለሚን ኣዚዝና ዘሎ ውሱን ግዜ የብሉን። ማለተይሲ፣ መጀመርትኡ ምስ ጀመረ ክሳብ እቲ ዕድሜና ዝውዳእ ቀጻሊ ከም ምዃኑ እዚ ከረጋግጽ እፈቱ። ከምኡ ክኸውን እንተኾይኑ፣ ናይ ወርሒ ረመዳን ጥራሕ ኣይኮናን ዒባዳ ነካይድ፣ ኣብ ኩሉ፣ ኣብ ምሉእ ዓመት ዝተፈላለየ ዒባዳታት ከነካይድ ኢና። ስለዚ ኣብቲ ረመዳን እቲ ዒባዳ ንሪኦ ዘለና ከማን ካብቲ ናይ ካልእ መዓልትታት ዝፈላለይ ዒባዳታት ዳርጋ የብሉን ክብለካ ክእል እየ። እቲ ሰላት ኣሎ፣ እቲ ስያም እውን ኣሎ፣ ወላ ደኣ ግዴታ ኣይኹን እምበረይ ኣሎ። እቲ ካልእ ተግባራት ንገብሮ ከማን ኣብ ምሉእ ዓመት እዩ ዘሎ፣ ኣብቲ ረመዳን እውን ኣሎ። እቲ ሰደቃ ኮይኑ፣ እቲ ዘካት ኮይኑ፣ እቲ ብረ ልዋሊደይን ኮይኑ፣ ስለት ራሒም ኮይኑ፣ ኩሉ እዚ ቀጻሊ እዩ። ብውሱን መዓልትታት ወይ ውሱን ተኣሽሙ ግዜ፣ ወራሒ፣ ኣዋርሕ ካልእ የብሉን። ረቢ ልዓለሚን ንሰይድና ሙሓመድ ሰለላሁ ዐለይሂ ወሰለም عليه الصلاة እንታይ ኢሉ والسلام። ኣዚዝዎም? "واعبد ربك حتى يأتيك اليقين." እቲ ዒባዳ ንጎይታ ክሳብ ሞት ዘርክበካ ኣይትግደፎ፣ يا سلام። ቀጽሎ። يا سلام። ብኡ ጌርካ ስኒ ንግዜኡ ንፍልይ ዝበለ ግዜ ኣይኮነን፣ ክሳብ ትመውት ኣሎ። ስለዚ ሰይድና መሓመድ ዓለይሂ ሰላቱ ሰላም ኣብቲ ግዜ ሞቶም እውን ኩሉ እቲ ቃሎም፣ እቲ ተግባሮም ዒባዳ እዩ ነይሩ። يا سلام። ክሳብ ኣብቲ መጨረሽታ ኣጀሎም ዝውዳእ ማለት እዩ። يا سلام። ስለዚ ንሕና ናይ ፍልይ ዝበለ ግዜ ዒባዳ ካይድና እቲ ካልእ ከም ድላይና ክንዕንድር ተኾይኑ፣ ገና እቲ ዒባዳ እንታይ ከም ምዃኑ ኣይተረዳእናን ኣሎ ማለት እዩ። ንሕና ፈጣሪና ረብል ዓለሚን እዩ። እቲ ዝፈጠረና ድማኒ ብፍልይ ዝበለ ኩነታት ክንከውን ድማኒ ኣዚዝና ኣሎ። ሕጂ ካብቲ ዝኣዘዘና ድማ ካብኡ ክንወፅእ የብልናን። ረብል ዓለሚን ንኩሉ ወዲ ኣስላማይ ኣብ ፍልይ ዝበለ ግዜ ዒባዳ ኣለካ፣ እቲ ካልእ ከም ድላይካ ኣቶ ትብሎ፣ እዚ ኩላህና ምፈለጥና ኢና። ግን ከምቲ ንሕና ንፈልጦ ክትጅምር ከለኻ መጨረሽታኻ ኣብ ሞት እዩ። ናይ ፍልይ ዝበለ ተኣሽሙ መውስም ዒባዳ ጌርካ እቲ ካልእ ከም ድላይካ ክተብሎ፣ እዚ ገና ኣይተረዳእካን ኣሎ ማለት እዩ፣ እቲ ዒባዳ ማለት እዩ። ስለዚ ክርዳኣና ዘለዎ ኣብ ረመዳን ኮይኑ ዋላ ኣብ ካልእ ኮይኑ እቲ ዒባዳ ንረብል ዓለሚን ቀጻሊ እዩ። ሞት ጥራሕ እዩ ዘፈላልየና። ሞት ጥራሕ እዩ ከፈላልየና ዝኽእል። ኩሉ ንገብሮ ምስቲ ረብል ዓለሚን ዝፈትዎ ዝተኣሳሰረ እዩ። ወላ እቲ ዋጅብ ዘይኮነ፣ እቲ ግቡእ ዘይኮነ፣ እቲ ሙባሓት ንብሎ ከማን፣ እሱ ከማን በዓል ሰይድና መሓመድ ዓለይሂ ሰላም ኣምሂሮምና እዮም ከመይ ጌርና ናብ ኣጅሪ፣ ናብ ዒባዳ ከም ንቕይሮ ኣቢሎም። ስለዚ እቲ ህይወት ናይ ወዲ እስላማይ ኩሉ ዒባዳ እዩ። ስለዚ ረብል ዓለሚን እንታይ ይብል? "قل إن صلاتي ونسكي ومحياي ومماتي لله رب العالمين." ካብኡ ዝወፅእ የለን። ሪኢኻ ኣለኻ? يا سلام። "صلاتي ونسكي محياي"፣ ህይወተይ ኩሉ፣ "ومماتي"፣ ክትመውት ከለኻ ከማን ኩሉ እዚ "لله رب العالمين لا شريك له።" ሪኢኻ ኣለኻ? ስለዚ እንድሕር ጌና ኣብ ረመዳን ጥራሕ ኢና ንሰግድ ወይ ኣብ ረመዳን ጥራሕ ኢና ንፀውም ወይ ኣብ ረመዳን ጥራሕ ኢና ዋጅባት ንገብር ከምኡ እንድሕር ተረዲእና ኣሎ፣ ነዚ ከም ብሓድሽ እቲ ዓቕልና ከነሐድሶ ኣለና፣ ክርዳኣና ኣለዎ። ሊኣኑ እዚ ተኣሽሙ እዚ ኩነታት ዝካየድ መዓስ ኢኻ ክተፋርቀሉ፣ መዓስ ኢኻ ወገን ክትገብረሉ ኣይትፈልጥን ኢኻ። ኣብ መንጎ እውን እቲ ኣጀል እውን ከርከበካ ይኽእል እዩ፣ ነዚታት እናሓሰብካ ከለኻ። ስለዚ ምእንትን ጽባሕ ንግሆ ጣዕሳ ከይርከብ፣ ጽባሕ ንግሆ ጓሂ ከይርከብ ምእንታን፣ ብሕጂ እቲ ናብራና፣ እቲ ህይወትና ኩሉ ምስ ረብል ዓለሚን ዝኣዘዞ፣ ምስ ረብል ዓለሚን ዝፈትዎ ከነተኣሳስሮ ኣለና። ጽቡቕ። ኩሉ ክተኣሳሰር ኣለዎ፣ ከምኡ ገይሩ ክቕጽል ኣለዎ ክሳብ መጨረሽታ ዕድሜና ማለት እዩ። ሼኽ ፈትሑል ባሪ፣ ሰላሙ ዓለይኩም። ጠይብ፣ ፈትሑል ባሪ ኣይተቐረበን እዩ ዘሎ። ጠይብ፣ ሼኽ መሓመድ፣ ያኒ ዑለማ ይብሉና፣ الحسنة تجر الحسنة። ያኒ ጽቡቕ ስራሕ እንድሕር ሰሪሕካ፣ እቲ ጽቡቕ ስራሕ ናብ ጽቡቕ ስራሕ ድማ ይመርሓካ። ናም። እዚ ሓደ ካብቲ ዓላማት ኣልቀቡል ኣልዓመል ብልዎ። ሕጂ ረመዳን ድጾመ ወሰላት ዝሰገደ፣ ተራዊሕ ዝሰገደ፣ ተሃጁድ ዝሰገደ፣ ብድሕሪ ረመዳን ኢማኑ ክዝሕትል እንከሎ፣ እዚ ሲ ምልክት ድዩ እቲ ስራሕ ዝገበሮ ቁኑዕ ኣይኮነን ነይሩ ማለት ድዩ? እዚኣ ተፍርሓና ሽወያ ሸኽ መሓመድ። እዚ እንታይ እዩ ዘሎ ምስለካ? እወ፣ እዚ ሰብ እዚ ኣብ ረመዳን ይሰግድ ነይሩ፣ ይጸውም ነይሩ፣ ቁርኣን ይቐርእ ነይሩ፣ ተራዊሕ ይሰግድ ነይሩ፣ ይስድቕ ነይሩ። እዚ ኩሉ እዚ ተግባራት እዚ ሰይድና መሓመድ ዓለይሂ ሰላቱ ወሰላም መሰረት መምርሒ ኣብ ዲን ኣልእስላም ኩሉ ቃል ሂቦምና እዮም። እንታይ ኢሎምና? إنما الأعمال بالنيات። እቦ። እቲ ንያ እንድሕር ጽፉፍ ንያ እንድሕር ኮይኑ፣ እዚ ሰብ እዚ ወላ ብድሕሪ ረመዳን ከማን እዚ ጉዳይ እዚ ምስኡ ክቕጽል እዩ። ብዝወሓደ ናብቲ፣ ያኒ ናብቲ ኣሽሙ ናብ ጸይቂ ኣይብልን እዩ፣ ኣይጠልቕን እዩ። እንታይ ማለት እየ? ሕጂ ኣይጋገዩን ማለት ኣይኮነን። ኣሎ ሓደ ሰብ ቅድሚ ረመዳን መስተ ሰትዩ ነይሩ፣ ሕማቕ ምስ ደቂ ኣንስትዮ የካይድ ነይሩ፣ ገለ መለታት ይገብር ነይሩ። ሕጂ እዚ ሰብ እዚ ረመዳን ኣትዩ እሞኒ ጠጠው፣ ከምዚ ፋስል ወንዋስል ዝብልዎ ከምኡ ክገብሩ። እዚ ንያ ክኸውን ከሎ እንታይ ትጽበይ ኣለኻ ማለት እዩ? ሊኣኑ እቲ ንያ ስለ ደይሰለሐ፣ ደይጠዓየ፣ ደይጸፈፈ፣ ጽቡቕ፣ ጥቁስ ስለ ዘይኮነ እንታይ ይኸውን ኣሎ? ድሕሪ እቲ ረመዳን ኣብታ ዝነበራ ምለስ ኣሎ። ንኹስዒትለይ ደኣሉ ገዲፍዎ እምበረይ፣ እቲ ንያ፣ እቲ ናይ እቲ ቶባ፣ እቲ ንያ ናይ ምጽፋፍ ኣይነበረን። ላኪን ኣለዉ እንዶ ሸኽ መሓመድ፣ ገሊኦም ከማን ወላ ንየኦም ሕማቕ እንከሎ፣ ያኒ ሕጂ ብረመዳን ኢና ዘለና፣ ድሕሪ ረመዳን እንሻ ኣላህ ይብል፣ ዝብል ኣሎ። ወላኪን ሱብሓነላህ፣ ድሕሪ ረመዳን ሓደ እንታይ ገይሩ? ሓደ ነግረኒ። ዓጂብ ዝኾነ ቅሳ። ወላሂ ሸኽ መሓመድ፣ ሓቂቂ ያኒ። ሕማቕ ክገብር ኢሉ ምስ ሓንቲ ተቋጺሩ። ሕጂ ምስ ተቋጸረ፣ ኻላስ፣ መቕሪቡ ሰጊዱ ኣትይዋ። ሕጂ ሕማቕ ንክትገብር ምስ ተቐራረቡ፣ ኣብ መንጎ ኣዛን ኣልዒሻ ኣዚኑ። ሕጂ ኢልዋ እምበኣር፣ ኣልዒሻ ኣዚኑ ኣሎ፣ ኣልዒሻ ሰጊደ ክመጽእ እየ ኢልዋ። ወላ፣ ከምዛ ዝብለካ ዘለኹ። እንታይ ኣልዕሽኡ እንታይ ኢላቶ? እዚ ኩሉ ኣብ ደገ ክዓጽዎ ይደለየን። እሞ፣ እንታይ ኣልዕሽኡ ኢላቶ? እንታይ ዝምታይ ሰግደ ኢልዋ፣ ወይለከ። ክሰግድ። ወላ ከምዚ ዝገብር ኮነ ክሰግድ ኣለ። ክሰግድ ኢልዋ። لا حول ولا قوة ወላ፣ إلا بالله። ቅስተ ሓቂቂ እያ። እቲ ደምጻሉ እንታይ ክትሰግድ ኢልዎ? ሕማቕ ክትገብር እኮ ኢኻ መጺእካ። እምባ። ወላ ሕማቕ ይግበር ክሰግድ እየ ይብሎ ኣሎ ነቲ ሰብኣይ ደምጻሉ፣ ሕማቕን የማጻኢ፣ ኣማጻኢ ንሓዊ ጀሃነም ብሎኻ። ሓበሻና እዚ እምበኣር ንሓዊ ጀሃነም። ኣልሙሂም ሰብኣይ ኣሰር ኢላ ክሰግድ። ኸላስ ኪድ በል፣ ዳስሓቐት ኢላቶ፣ ኪድ ስገድ። ሰጊድካ ምጻእ ኢላቶ። ኣልሙሂም ሰብኣይ ከይዱ ኣልዒሽኡ ሰጊዱ ምስ ወደአ፣ እዛ ነፍሱ ሱብሓነላህ ንዚና ከርሀን ከሪህዎ። እንታይ እየ ዝገብር ዘለኹ ኢሉ፣ ነቲ ቆጸራ ሕማቕ ሒዝዎ ዝነበረ ብኣ ገይሩ ቶባ ኢሉ ኣይተመለሰን። እዚ ዓርኩ ንዕኡ እዩ ንዓይ ዝነግረኒ ዘሎ። እሞ እዚ እኳ እዚ ንጹር እዩ፣ ያኒ። ሕጂ ንያ ነይርዎ ሸኽ መሓመድ፣ ላኪን ሰጊዱ፣ ጽቡቅ ገይሩ ሰጊዱ፣ ናብ ረቢ ምስ ተወጀሀ። እንታይ ንያ ነይርዎ? ሕማቕ ንክገብር። እዚ እኳ ንሕና ወላ ሓንቲ ይበልናን። ላኪን ኣብቲ ግዜ ንያ ሕማቕ ዝነበሮ፣ ካልእ ጉዳይ ድማኒ ካብቲ ሕማቕ ዝሓስቡ ነረ ዝኸብድ ኣብ ኸይር ነይርዎ። إن الصلاة تنهى عن الفحشاء والمنكر። ረቢ ልዓለሚን ብኣኣ ኣነ ብል። ኣይዋ። ብኣኣ ሕጂ ሲ ዓሲምዎ። ኣይዋ ሸኽ መሓመድ። ሕጂ እንታይ ባህላይ? ሃል ጽቡቕ እንድሕር ሰብ ጸይሙ፣ ጽቡቕ ሰላት ድማ ሰጊዱ። እዚኣ ኣስተውዕለላ እዛ ትብላ ዘለኻ። ጽቡቕ ትብላ ዘለኻ። ጽቡቕ ማለት እንታይ ማለት እዩ? እዚኣ ጥራሕ ኣነጽረለይ ጥራሕ። ግደፎ ናይቲ ንያ ክምለስ እዩ ዝብል ዘሎ ንሕማቕ። ላኪን ምስ ረቢ ጽቡቕ ሰጊዱ፣ ምስ ረቢ ጽቡቕ ጸይሙ፣ ጽቡቕ እስትግፋር ገይሩ ሲ፣ ድሕሪ ረመዳን ሲ እታ ነብሱ ሲ ንሕማቕ ንክትገብር ኣይትመርሖን እያ ባህላ እያ። ኣነ ድማ ዝበሃላይ እቲ ሕማቕ ንያ ነቲ ሙንከር ክምለሶ ኢሉ ዝሓስብ ዘሎ ኣብዚ ኣብቲ ረመዳን ክኣቱ ከሎ ነይሩ ኣቦታትና ገብርዎ ነይሮም፣ ይስገድ ነይሩ እዩ እሞ ይጽወም ነይሩ እሞ ክንጸውም ኢልካ ዝኣቱ ሰብ እዚ ይምለስ እዩ። ብልምዲ ገይሩ ዝገበሮ። እዛ ትብላ ሓቅኻ። ንምንታይ ኣነ፣ ንምንታይ እታ ጽብቕቲ ዝብለካ ኣለኹ? ሓቅኻ። እዚኣ ጽብቕቲ ዝብለካ ኣለኹ ሲ፣ እወ ብሓቂ ክጸውም እየ። ኣይዋ። ብሓቂ ሰላተይ ክሰግድ እየ። ኣይዋ። ከምዚ ሰብኣይ ትብሎ ኣለኻ፣ ብላሂ ዓለይክ፣ ሓደ ክዝሙ ኢሉ ኣትዩ ስኒ፣ ኣልዕሻ ተኣዚኑ ክሰግድ ደይጋጠም እዩ። ግን እዚ ሰብ እዚ ነታ ሰላት የኽብራ ስለ ዝኾነ ረቢ ድማ ኣኽቢርዎ። ስብሓንላህ። ካብታ ሕማቕ ሓሲብዋ ነበረ፣ ካብኣ ረቢ ልዓለሚን ላ፣ እዚ ንዓኻ ኣይኮነን ኢሉ። እቲ ከራህያ ኣብ ልቢ ዘእቱ መን እዩ? ኣላህ፣ ረቢ። ረቢ ልዓለሚን፣ ረቢ ልዓለሚን ኣጽሊእዎ፣ ብኣ ገይሩ ቀጺሉ ማለት። ስለዚ ዝብለካ ኣለኹ፣ ኣሎ ሰብ ብሓቂ ነቲ ዒባዳት ዘኽብሮ ኣሎ። እታ ነብሱ ስዒራቶ፣ እዚ ሙንከራት ዝገብር ኣሎ። ሕጂ እዛ ረመዳን ስኒ ቶባ ድብለለ ይኸውን ረቢ ልዓለሚን፣ እንታይ እዮም ዝብሉ፣ መወዳእታ ዶ ገብረለ ይኸውን እንዳበለ ክኣቱ ከሎ፣ እዚ ጋሊበን ረቢ ወፍቆ። እንዳተመሓየሸ እዩ ዝኸይድ። ያ ሰላም። ወላ 100 ካብ 100 ተለይተዓረየ ያ ሰላም። እንዳተመሓየሸ እዩ ዝኸይድ። ያ ሰላም። ስለዚ ድሕሪ ረመዳን ከማን ከብል ከሎ ርኢኻ፣ ድሕሪ ረመዳን ተኣሽሙ ብሕልፊ እንድሕር 6 ሸዋል ኣርኪቡሉ፣ ሶኒን ሓሙስ እውን ክፀውም እዩ ክብል ንሕር ኮይኑ፣ እዚ ሓለት ንሕር ሓዲሩ፣ ረቢ ልዓለሚን እንታይ ኢልካ? إن الله لا يغير ما بقوم حتى يغيروا ما ኣብ ነፍሱ ዘሎ ተተቐይሩ፣ ረቢ ልዓለሚን 180 ደረጃ እዩ ዝቕይሮ። ንሕና ንዛረብ ዘለና እቲ ሕማቕ ንያ ሓዚሉ ዝኣቱ ናብ ረመዳን፣ ኣነ እዚኣ ረመዳን ስለ ዝኾነት እምበር እቲ ፀይቂ ክምለሶ እየ ኢሉ፣ ከምኡ ኢሉ ክኣቱ ከሎ እዚ ኣይጾመን፣ ጾም ኣይኮነን። እዚ ሙምኪን እውን ሰብ ካይብልዎ ነውሪ እዩ ገለ ካይብልዎ፣ ኣላሁ ኣዕለም ብናይ ውሽጡ ከምኡታት ካይብልዎ ኢሉ ከምዚ ኢሉ ዝኣቱ፣ እታ ምሽ ድሕሪ ክልተ ሰለስተ መዓልቲ ብድሕሪ ረመዳን፣ ላ፣ ጽባሕ ዒድ ክትበሃል ኮላ እቲ ሙንከራት ሒዙ እዩ ዝኣቱ። ስለዚ ሸውቂ እንታይ ኢልካ? رمضان ولى هاتها يا ساقي أعوذ بالله. مشتاقة تتوق إلى مشتاقي. خلاص ረመዳን ከይዱ እዩ። أعوذ بالله. እዚ ንያ ሒዙ ዝኣቱ ላ ይምኪን ኣይዕረይን። أعوذ بالله. ላዝም እታ ልቢ ክትቅየራ ኣሎ። ሰብ ወላ እቲ ሙንከር እናገበረ ከሎ እንዳተሳቀየ እታ ኣያ እንታይ እንዳሓመመ። ويهدي من أناب إلى صراط مستقيم. ስብሓንላህ። እዋ፣ من أناب፣ ሓቅኻ ኢኻ። من أناب፣ ንያ ዘለዎ። والذين جاهدوا فينا لنهدينهم سبلنا. ኣይዋ። እዚ ንያ ብቐሊል ዘለዎ ኣይኮነን። ቶባ ክብል። እቲ ናይ ትርኢትካ ደርኣኻ፣ ደኣተኻ፣ ድወፀኻን ኣይኮነን። እቲ ኣብ ልብኻ እንታይ እዩ ዘሎ? ስለዚ إنما الأعمال بالنيات ክብለና ዓርፍ ከሎ እንታይ ቀሊል ዘኪርካኒ? ኣይኮነን። ዘኪርካኒ ሸኽ መሓመድ፣ እቶም ሰለስተ ሰባት ሰይድና መሓመድ ዓለይሂ ሰላቱ ወሰላም ኮፍ ኢሎም ደርሲ እንዳሃቡ እንከለዉ፣ ሰለስተ ሰባት ኣትዮም ብኣፍ ደገ መስጊድ። ሕጂ ሓደ ርኢ ምስ ኣበለ ነቲ ደርሲ ትኽ ኢሉ ጥቓ ሰይድና መሓመድ ኮፍ ኢሉ። እቲ ካልኣይ ከኣ ሓፊሩ፣ ኣይ፣ ደርሲ እንከላ ገዲፈ ክኸይድ፣ እዚኣስ ኣይትኸውን ኢሉ ኣብቲ ገምገም ናይቲ መጅልስ ኣብኡ ኮፍ ኢሉ። እቲ ሳልሳይ ከይዱ። ሕጂ ሰይድና መሓመድ ኢሎም፣ እዞም ሰለስተ ዝረኣኹሞም ሰባት፣ እቲ ዕልሚ ሪኡ፣ ትምህርቲ ሪኡ ዝመፀ፣ ናብዚ ነገር እዚ ብቀልቡን ብልቡን ዝመፀ፣ ረቢ ድማ ስብሓን ወተዓላ ብፅቡቕ ተቐቢልዎ። እቲ ድማ ኣይ ደርሲ እንዳተዋሃበ እንከሎ ኣነ ክኸይድ ኢሉ ሓፊሩ ኮፍ ዝበለ፣ ረቢ ድማ ካብኡ ሓፊሩ ኢልካ። እቲ ኸ ንደርሲ እንዳረኣየ፣ ሕቑኡ ሂቡ ግልጽ ኣቢሉ ዝኸደ፣ እቲ ከኣኒ أعرض فأعرض الله عنه፣ ረቢ ድማ ካብኡ ርሒቑ። እዚ ኸጢር እዩ። ስብሓንላህ። ስብሓንላህ፣ ፍዕለን ኸጢር እዩ። ስለዚ ወርሒ ረመዳን ኣኽቢሩ ድጾመ፣ ድሰገደ፣ እቲ ኣነሲ እቲ ጠቕላላ ዘረባኻ እየ ክብል ደልየ። ወርሒ ረመዳን ንያ ገይሩ፣ ኣኽቢሩ ድጾመ፣ ቶባ ረቢ በለለይ ኢሉ ዝኣተወ፣ እሞ እስከ ረቢ ይዕርየኒ ኸውን ኢሉ ዝኣተወ፣ ኣዑዙ ቢላህ ካልኣይ ግዜ ኣብዚ ሕማቕ እዚ ክምለስ ዝበለ፣ እዚ ጋሊበን ረቢ ውፍቆ እዩ። ወንድሕር ተመሊሱ ከዓኒ፣ እንድሕር ከተመሊሱ እቲ ዝገበሮ ስራሕ ኣብ ረመዳን ቅቡል እዩ። ላኪን እዚ ከም ብሓድሽ ጌጋ ኮይኑ ርከብ ማለት እዩ። ሓቀይ? ኩሉ ከከም ወገናቱ፣ ከከም ኣሰራርሑ እዩ። ጽቡቕ ገይሩ ሰሪሕዎ። መን ኣሎ ዘይጋገ ያ ሸኽ ብርሃን? ኩላህና ንጋገ ኢና። ወላሂ ኩላና ጌገኛታት ኢና። ላኪን ረብል ዓለሚን ራሒም ስለ ዝኾነ፣ በቲ ንገብሮ ስለ ዘይቀላጠፈና ስለ ዝኾነ፣ ዕድል ይህበና፣ ካልኣይ ይውስኸና፣ ሳልሳይ ይውስኸና፣ 100፣ 1000 ይህበካ፣ ክሳብ ተውባ ትብል። ሕራይ ያ ሸኽ መሓመድ። እቲ ምድግጋም ዘንቢ ስኒ ጅርስያ ማለት ኣይኮነን። ደይጋገ የለን ማለተይሲ፣ ኣሎ ሰብ ከምኡ ክደጋግም ከሎ፣ ኣብ ምንታይ ኣቱ? ተስፋ ቆርጽ። ተስፋ ቆሪፁ ሽዑ ምስ ሸይጣን ዓቕዲ መፍቱሕ ገብር፣ ብኡ ገይሩ ቀፅል፣ ይጠፍእ። እተን ቁሩብተይ ፅቡቕ ዝገብረን ዝነበረ ከማ ንዓተን እውን ይገድፈን። ላኪን እንታይ ኢና ንብል? ወላ ሚልዮን ሻዕ ዘንቢ ጌርካ ተውባ ኢልካ፣ ከም ብሓድሽ ዘንቢ ጌርካ ተውባ ኢልካ፣ እሳ ወላ እሳ ደጋጊምካ ደጋጊምካ፣ ረቢ ልዓለም፣ ሰይድና ሙሐመድ ዓለይሂ ሰላም እንታይ ኢልና? إن الله لا يمل حتى تملوا። እስኻ ላ ተልካ ኣምበረይ፣ ረቢ ልዓለሚን ተውባ ኢልካ መፂኻ፣ መርሓባ። ዘንቢ ጌርካ ካልኣይ ተውባ ትብል፣ መርሓባ። ኣይዓፅወልካን እዩ ኣፍ ደገ ክሳብ ሳዕ ትመውት። ትመውት። حتى تبلغ الروح። ናም። ክቡራት ሰማዕትና፣ ጥዑማት ተዓዘብትና፣ ንእሽተይ መሰጋገሪ ኣላትና። ቅድሚኣ ግን ሕቶ ክንሓትት ደስ ይብለኒ። ምእንትን ብሃራርታ ጽን ኢልኩም ክትሰምዑ ክትጽበዩ በዓል ሙሉእ ተስፋ እብል። ሼክ መሓመድ፣ መዋስም ኣልኸይር ኣሎ ዶ? ሎሚ ንሕና ኣልሓምዱሊላህ ኣብ መውስም ረመዳን ነርና። ድሕሪ ረመዳን ከ እንታይ መውስም ኣለና? ድሕሪ ሸዋል ከ እንታይ መውስም ኣለና? ኣብ ዙልቅዒዳ እንታይ መውስም ኣለና? ኣብ ዙልሕጃ እንታይ መውስም ኣለና? ኣብ ሙሓረም እንታይ መውስም ኣለና? ሰሙናዊ መውስም ከለና ድዩ? ከምዚ እንዳበልና ሲ ምእንቲ እንዳዘ ነብስና ከነባራትዓ ኣለና ድዩ የብልናን? ድሕሪ እዛ መሰጋገሪት مشاهدينا الكرام فاصل ثم نعود إليكم። ነቢና ሰለላሁ ዐለይሂ ወሰለም ኣብ መወዳእታ ረመዳን 10 መዓልቲ ለይለቱል ቀድር ክረኽብዋ ተመንዮም፣ ብፍላይ ኣብተን ናይ ለይቲ ዊትር። እብኒ ዓባስ ረዲየላሁ ዐንሁ ነቢይና ሰለላሁ ዐለይሂ ወሰለም ከምዚ ኢሎም ይብል፣ ለይለቱል ቀድር ኣብ መወዳእታ 10 መዓልትታት ረመዳን ድለይዋ። ብፍላይ ድማ ኣብ 25፣ ኣብ 27፣ ኣብ 29 ትኸውን እያ ኢሎም። ኣብ መበል 26 መዓልቲ ፀሓይ ምስ ዓረበት፣ መበል 27 ምስ ኣተወ፣ ለይለቱል ቀድር ትኾኖ ናይ ተስፋ ለይቲ እያ። ስለዚኦም ድማ ነቢይና ሰለላሁ ዐለይሂ ወሰለም ኣንስቶምን ምስኦም ዘለዉ ሰባትን ኣኪቦም ክሳብ ስሑር ዝኸውን ይሰግዱ ነይሮም። ዑመርን ሑዘይፋን ረዲየላሁ ዐንሁማ ኣብ መበል 27 መዓልቲ ምዃና ኣይጠራጠሩን እዮም ነይሮም። ኣቢ ቢን ከዓብ ረዲየላሁ ዐንሁ ኣብ 27 ከም ዝኾነት ይምሕል ነይሩ። ኣብ መወዳእታ ረመዳን 10 መዓልትታት ኩሉ ኣስላማይ ክጽዕር ኣለዎ። ኣብ መበል 27 ብርቱዕ ቃልስን ጻዕርን የድልየካ። ኣብ ዝሓለፉ ኣዋርሕ ለይትታት ተቕሲር ዝገበረ፣ እዚ ዝተባረኸ ለይቲ ንዝሓለፈካ ዕድላት ዘስተኻኽል እዩ። በቲ ሰፊሕ ራሕመቱ ካብ 1000 ኣዋርሕ ትበልጽ ዝኾነት ለይቲ ኣላህ ይወፍቐና። ኣላህ ስብሓን ወተዓላ ከምዚ ይብል፣ بسم الله الرحمن الرحيم. إنا أنزلناه في ليلة القدر. وما أدراك ما ليلة القدر. ليلة القدر خير من 1000 شهر. تنزل الملائكة والروح فيها بإذن ربهم من كل أمر. سلام هي حتى مطلع الفجر. ኣድማዒ ስድራ ቤት ናብ ኣድማዒ ዝኾነ ሕብረተሰብ እትመርሕ ፕሮግራም እያ። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣነ ዓብዱልሓኪም ሳልሕ እበሃል። ኣብዚ ፕሮግራም እዚ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት ምእንቲ ኣድማዕቲ ወለዲ፣ ኣድማዕቲ ኣናበይቲ ንኽንከውን ዝሕግዘና ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ዝተፈላለዩ ርእስትታት፣ ዝተፈላለዩ ፍልጠታት፣ ዝተፈላለዩ ቴክኒካት እሞ ኸዓ ኣብ እዋናዊ ፋሚሊ ሳይኮሎጂ ዝተመርኮሰ ኣርእስትታት መሪፀ ከምፅአ ክትከታተሉኒ ይዕድመኩም። ኣብ ሰላም ኔትወርክ ብሰላም ንራኸብ። ሰላም ዓለይኩም ወረሕመቱላህ። ክቡራት ሰማዕትና ተመሊስናኩም ኣለና። እወ ንብል ነርና፣ ድሕሪ ረመዳን ሲ እንታይ ኣሎ ኸ ኣጅሪ ደኽስበና? ናብ ዓመል ሳልሕ ዘባራትዓና እንታይ እዩ? ሃል ከምዚ ዝኣመሰለ እውን ከም ረመዳን እኳ የለን ኣይትረክብን ኢኻ፣ ላኪን ካልእ ማልእ ዘሎ ናብ ረቢ ስብሓን ወተዓላ ዘቕርበና፣ እዚ እቲ ሕቶና ነይሩ። ሸኽ መሓመድ ዓብደላ፣ ትፈደሉ ሸኽ መሓመድ። እወ፣ እቲ ቅድሚ ሕጂ ዝበልክዎ ክደግሞ እየ። ንሕና ከኡመት ሙሓመድ ሰለላሁ ዐለይሂ ወሰለም ዕድሜና ሓፂር እዩ። النبي عليه الصلاة والسلام يقول: أعمار أمتي ما بين 60 وال70 وقليل منهم من يجاوز ذلك. ዕድመ ናይ ኡመተይ ኣብ መንጎ 60 ኣብ መንጎ 70 እዩ፣ ውሑዳት እዮም ማኒ ዝሰግሩ ኢሎምና። ስለዚ ረብል ዓለሚን ናይዚ ውሕደት ናይ ዕድሜ ናህና ምእንቲ መትካእታ ክኾነልና፣ እቲ ዘበራትዕን እቲ በረካ ዝገብርን እቲ ዕፅፊ ዕፅፊ ዝገብር ኣዕማል ኣብ ዝተፈላለየ መዓልትታት ናይ ዓመት ገይርልና ኣሎ። ጠብዓን ዝበርከተ ክትሪኦ ተኾንካ ሻህር ረመዳን እዩ። ጠይብ፣ ረመዳን ሓሊፉ ተወዲኡ ማለት ኣበደን። ኣብ ሸዋል ገና እቲ ወርሒ ሸዋል ከይወድእ ከሎ ሽዱሽተ መዓልቲ ኣለውኻ። እተን ሽዱሽተ መዓልቲ ምስተን ናይ ረመዳን ድሕሪ ኣጋጢምካየን ከምዚ ዓመት ምሉእ ዝጾምካ እዩ። ብድሕሪኡ ሶኒን ሓሙስን ኣለና። ሰለስተ መዓልቲ ወርሒ ኣለና። ጅምዓት መዓልቲ በረካ ዘለዎ መዓልቲ ኣለና። ኣብዚ እዚ ኩሉ ምሉእ ዓመት እዩ። ንዕኡ ስግር ኢልና ድማ ኣብ ሻህር ዝልሕጃ ድማ እተን 10 መዓልቲ ወልፈጅር ወለያሊን ዓሽር ዝበለን እተን ዝበለጻ መዓልትታት ናይ ዓመት ኩሉ እዘን 10 መዓልቲ ኣለወን። ዝሕጅጅ ድማኒ ናብ ሓጅ ዝኸይድ እንታይ ጎዲልዎ? ኣብኡ ከለኻ ደይሓጀጀ ድማኒ ጸይሙ ጽቡቕ ዓመል ሳልሕ ገይሩ ክንደይ ኸይራት ይረክብ። እቲ መዓልቲ ዓረፋ ዝጾመ ድማኒ፣ እዚ ድማ እንታይ ዝመስል በረካ። መዓልትታት ዒድ፣ ካብ ዒድ ኣልኣድሓ ምስተን ሰለስተ መዓልቲ ጌርካ፣ እዚ ኩሉ ኸይራት ኣለዎ። ብድሕሪኡ ሓሊፍና ድማኒ ወርሒ ሙሓረም ኣለና። ስያም ዓሹራ። እቲ ተኣሽሙ፣ እቲ ገጠር ናይ ተኣሽሙ ናይ ኣዕማል ሳሊሓ ቀጻሊ እዩ። ደረት የብሉን፣ ጠጠው መበል የብሉን። ስለዚ እቲ ዝዓግተና መዓስ ውሕደት ናይ ተኣሽሙ ናይ ኣዕማል ሳሊሓ እኳ ኣይኮነን። እቲ ዝዓግተና ንዓና እቲ ሕምቀት ናህና እዩ። ወኢላ ኣልዓመል ሳልሕ ብዝተፈላለየ ለይትን መዓልትን ዝዓግተና እንታይ ማለት እዩ? ዝኽልክለና ማለት እዩ። ዝኽልክለና። ሪኢኻ ኣለኻ? ስለዚ እቲ ኣልዓመል ሳልሕ ስን ቀጻሊ እዩ፣ ጠጠው መበል የብሉን። ጠጠው ዘብለካ እንታይ እዩ ካብ ኣልዓመል ሳልሕ? እቲ ሞት እዩ። ወላ ሓሚምካ ከለኻ ማን ደቂስካ ከለኻ ኣልዓመል ሳልሕ ጠጠው ኣይብልን እዩ። በብተፈላለየ ዓይነት እዩ ዘሎ። እቲ ድቃስካ ትድቅሶ እውን ንዘይፈልጥ ክፈልጥ ምእንታን እዛ ድድቅሳ ዘለኹ ምእንትን ነቲ ዒባዳ ናይ ረብል ዓለሚን ብርቱዕ ክኸውን፣ ምእንትን ሰላት ልፈጅር ክትስእ ጽቡቕ ጌረ ክድቅስ እየ ክትብል ከለኻ እውን ረብል ዓለሚን ኣጅሪ ከትበልካ እዩ። ስለዚ እቲ ኣልዓመል ሳልሕ ቀጻሊ እዩ። ያዕኒ ምስቲ ትንፋስና ስኒ ዝተሓዋወሰ እዩ። ቁጽሪ ትንፋስና ክንቆጽሮ ንኽእል፣ ኣልዓመል ሳልሕ እውን ከምኡ እዩ። ያ ሰላም። ርኢኻ ኣለኻ? ትበልዖ፣ ትሰትዮ፣ ምስ ሰበይትኻ ክትድቅስ ከለኻ፣ ኣበይ ትረክብ እዚ ከምዚ? ያ ሰላም። وفي بضع أحدكم صدقة. صدقة ኢልካ። ያ ሰላም። ኢሎሞ፣ ያ ረሱላላህ፣ ያ ሰላም። ሓደ ናይ ስምዒቱ ክፍጽም መጺኡ ናይ ኣጅሪ ክረክብ እሞ ርኢኻ ስኒ ኣብ ሓራም ተገበርካዮ ኸ ዘንቢ ደለካ ኢልዎ፣ ዘንቢ ኣለዎ። እሞ ከምኡ ኣብዚ ድማኒ ኣብ ሓላል ተጌርካዮ ድማ ረብል ዓለሚን ኣጅሪ ይኸትበልካ። ስለዚ እቲ መዋስም ኣልኸይራት እቲ ረብል ዓለሚን ቀራሪብልና ዘሎ ብዙሕ እዩ። ኣብኡ እንከለኻ እውን ብደይ ብኡ ከማን መዓልታዊ ተግባር ትገብሮ ኩሉ መዋስም ኸይራት እዩ። ኣነ ከምኡ እየ ዝብል። ኣልኡመ ልእስላሚያ ኩሉ መዓልትታታ፣ ኩሉ ኩነታታ ኣብ ኣልዓመል ሳልሕ እዩ። نسأل الله أن يوفقنا وإياكم لما يحب ويرضى. الشيخ محمد عبد الله محمد سعيد، جزاك الله خير على هذا البيان الطيب. شيخ محمد، بارك الله فيك. ኢልካና መዋስም ኣልኸይር ኣሎ፣ ረቢ ስብሓነ ወተዓላ ይብለካ። ስብሓንላህ፣ ንርኢ፣ ያኒ፣ ወዲ ሰብ ከምቲ ዝበልካዮ ዘየጋገ የለን፣ ክጋገ ይኽእል እዩ። ላኪን ስብሓንላህ፣ ገለ ገለ ሰባት ወላ ኣብ ግዜ ራህዋ፣ ወላ ኣብ ግዜ ጸበባ፣ ወላ ኣብ ግዜ ዝኾነ ይኹን ኩሉ ሻዕ ኣብቲ ኸይር ቀዳሞት ትረኽቦም። ሰላት ተኾይኑ ኣሰፍ ኣልኣወል ትረኽቦም፣ ድሕር ዘይብሉ። ኢሂ ሰደቃ ኣላ በዚኣ ተኾይኑ ትረኽቦም፣ ማሻ ኣላህ ንሳቶም ቀዳሞት። በዚ ኣሎ ኸይር ክበሃል ከሎ ተብሎም ይጓዩ ናብ ኸይር። እዚኣቶም ከመይ ገይሮም ኣብዚ ነገር እዚ ሰቢቶም? እዚኣ ሓንቲ ሕቶ። ገሊኦም ሰባት ድማ ኣለዉ፣ ኩሉ ሻዕ ትብለና፣ ፈሚንሁም ዛሊሙን ሊነፍሲሂ ወሚንሁም ሙቅተሲዱን፣ እንታይ ዶ፣ እንታይ ዶ ትብለና ሸኽ መሓመድ፣ ጽቡቕ። ኣብ ረመዳን ማሻ ኣላህ ጽቡቕ ነይሮም፣ ኣብ ደይ ረመዳን ድማ ዝሒሎም፣ ዛሕቲሎም። ሕጂ እቲኣቶም ከመይ ገይሮም በርቲዖም፣ እዚኦም ከ ከመይ ገይሮም ዛሕቲሎም? ኣነ ሓድሽ ዘረባ እየ ደልየ፣ ክደጋግም ዝበልካዮ ደለኹን ያ ሸኽ መሓመድ። ሓድሽ ዘረባ ብኣኻ ክመጽእ ኣለዎ ማለት እዩ። ኣነ እቲ ናተይ ሂበካ እየ፣ እስኻ ሕጂ እቲ ሓድሽ ክትምጽኦ ኣለካ ማለት እዩ። ማለተይሲ፣ ያኒ፣ ማሻ ኣላህ፣ እዚኣቶም ትረኽቦም ሳቢቲን። ያኒ፣ መሰለን ሸኽ መሓመድ፣ ረቡ ሰይድና መሓመድ ዓለይሂ ሰላቱ ወሰላም ይብሉ፣ ኢነ ሊኩሊ ዓመሊን ሽራ ወሊኩሊ ሽረትን ፈትራ። ፈመን ካነት ፈትረቱሁ ኢላ ሱነቲ ፈቀድ እህተዳ፣ ወመን ካነት ፈትረቱሁ ኢላ ገይሪ ሱነቲ ፈቀድ ضለ። ሕጂ ሲ ካብ ጉይ መዓል ክሳድ ምሓዝ። ያኒ እቶም ጽቡቕ ዝገብሩ ጽቡቕ ኣለኹም፣ ረቢ ወፍቕኩም ይብሎም። እቶም ሕማቕ ዝገብሩ ድማ ሕራይ ተጠንቀቑ። ኣብ ረመዳን ሓሙሽተ ወቅትኹም ሰጊድኩም፣ ሰላት ተራዊሕኩም ሰጊድኩም፣ ተሃጁድኩም ሰጊድኩም ተብሉ ነይርኩም። ብድሕሪ ረመዳን ተሃጁድ እንድሕር ገዲፍኩም ማዕሌሽ፣ ቅያም ሌል ተገዲፍኩም ማዕሌሽ፣ ላኪን ፈርድኹም ከይትገድፉ ተበልናዮም እንታይ ይመስለካ? ኣብዚ እየ ክጻወት ደልየ ኣነ። ኣብዚታት እሲ ነቲ ፈርዲ ሲ ነቲ ዋጅብ ብስናንካን ብኢድካን ሓዞ፣ ነቲ ሱና ወዝያዳ ተሒዝካዮ ዝበለጸ፣ ኣይሓዝካዮን ድማኒ ተን ፈርዲ ከይከዳኻ ተጠንቀቕ። ኣብ ግዜ ረመዳን ካብ ኩሉ ሃጠው ቀጠው ትርሕቕ ነይርካ። قد أفلح المؤمنون الذين هم في صلاتهم خاشعون والذين هم عن اللغو معرضون። ረመዳን ምስ ሓለፈ፣ ኣብ ሙባሓት ኣቲኻ ክትስሕቕ፣ ክትጻወት፣ ክተብል ግዜኻ ሽወያ ክጠፍእ ጀሚሩ። ሕጂ ደሓን ተጻወት፣ ደሓን ሰሓቕ፣ ላኪን ሸተት ኢልካ ኣብ ሓራም ከይትወድቕ። ኣብዚ እየ ክጻወት ደልየ፣ እንታይ ትምዕደና? ኣነ፣ እቲ ዘረባ ክደግሞ ይመስለኒ። ዳኢመን ያ ሸኽ ብርሃን፣ ዳኢመን ነዚታት ዝውስን እቲ ኣረዳድኣ ናይቲ ዒባዳ እዩ። እንድሕር እቲ ዒባዳ ንድኾነ ኮይኑ ምኽንያት ኣብ ሓደ ግዜ ጥራሕ እዩ ዝኸውን ኢልካ እንድሕር ትተኣማመን ኮንካ፣ ኣብታ ነበርካያ ምላስካ ኣይተርፈካን እዩ። ግን እቲ ዒባዳ ኣብ ድኾነ ግዜ ዋጅብ ከም ምዃኑ፣ ግዴታ ከም ምዃኑ ዝርድኦ ሰብ እዚ ዛሕተል ኣይብልን እዩ ብጭርሽ። ወላ እውን ካብቲ ዝነበሮ ኣብ ረመዳን ዋላ ፍኹስ ተበለ፣ ካብቲ ታእሹም ካብቲ ደረት ኣይወፅእን እዩ። እቲ ዓንተወይ ትብሎ ዝነበርካ፣ ወላ ኣብ ግዜ ጸበባ፣ ወላ ኣብ ግዜ ራህዋ፣ እቲ ዒባዳት ሰጥ ኣቢሉ ሒዞ ትብሎ ኣለኻ። እዚ ብታእሽሙ ይኮነን ዝኸይድ። ኣብ ግዜ ራህዋ፣ ከም ድላይ ከብዳዕዳዕ ክብል፣ ኣብ ግዜ ጸበባ ናብ ረቢ ቀርብ፣ ኣብሱ ይኮነን ሓደ ዘሎ። እንታይ ኢልኒ ይመስለካ? ወላሂ ሸኽ መሓመድ፣ ኣሕያነን ገሊኡ ሰብ ኣሎ፣ መውዒዛ ክበካ ከሎ ትስንብድ ኢኻ። ኢልኒ፣ እንድሕር መጺልካ መለከል ሞት፣ 2 ሰዓት ኣለዋኻ። 2 ሰዓት ኣለዋኻ፣ ድሕሪኡ ሩሕካ ክትከይድ እያ። እንታይ ትገብር? ወላ ሓንቲ። እቲ ምስ ረቢ ዝነበረ ወላ ሓንቲ ይውስኸላን እዩ። ያ ሰላም። ሰድቕኒ። ወላሂ ላ የንፈክ ዓን ኣን የኩን ኣብታ ዝነበራ። ሊኣኑ መንገዱ ጽፉፍ እዩ። እታ ሰላቱ ኣብ ግዜ ይሰግዳ፣ ኣብ ግዜ ኣይሰግዳ፣ ምስ ረብል ዓለሚን መንገዱ ክፉት እዩ። መን እዩ ዝጓይ? ሰድቅ ከምኡ ብልዎ ነይሮም እዮም ኣልኢማም ኣሕመድ። ላ፣ ኣለዉ ሓታ ከማን ሓደ ኣልኢማም ሰሓቢ ኣሕመድ። ኣሎ። እዋ። ما زدت على ما أفعل شيئا ኣው ከምኡታት ገለ ኢሉ። ኣልኢማም ኣሕመድ? ኣይዋ። قيل له ኢልካ መለክ መፂኡ ክብሎ ዝብሎ ፅባሕ ክትመውት ما زاد ኣይዋ። على عمل ግዜ የብሉን ኢልካ ኩሉ ኣይዋ። طاعة الله እዩ። ምስ ረቢ እንድዩ፣ ምስ ረቢ እንታይ እዩ ክውስኸላ እዚኣ ሕጂ? ኣላህ። መን እዩ ክውስኸላ? ያ ሰላም። እቲ ኣባላሽዩ ዘሎ፣ እቲ ደይናቱ ዘሚቱ ደሎ፣ እቲ ኣብ ሰብ ደዓመፀ፣ ነቲ ዘበላሹ ከመሓይሾ ኢሉ ክቃለስ እዩ። ቁሩብ ተይ ሰላት ተሰገደ ተበለ። መን እዩ እዚ? እቲ መፃወቲ ዝገብሮ ዝነበረ። ላኪን እቲ ምስ ረብል ዓለሚን ዝኸይድ ሰብ ወላሂ ማ ዛደ ዓለይሃ ሸይኣን። ሊኣኑ ኣብኡ እዩ ደሎ። ያ ሰላም። ኣበይ መፂኻ ክትዛረቦ እስኻ ሕጂ? ያ ሰላም። ኣብ ማዕስያ ተኣሊኹ ከሎ ዲኻ ከምኡ ትብሎ ዘለኻ? ያ ሰላም። እሱ ምስ ረቢ እዩ። ያ ሰላም። ላኪን እቲ ሓደ ላ፣ እቲ ሓደ ብስንባደ ዓርፍ፣ ከማን ኣይርከበሉን እዩ። ዓርፍ እንታይ ዘኪርካኒ? ጀዛከላሁ ኸይር። ኣሸይ ብሸይ ዩዝከር። ሕጂ እስኻ ኣትሪርካ ትብል ኣለኻ፣ ወላሂ ሓንቲ ነገር ዘይምወሰኸ። ኣላህ፣ ዘረባ ናይ ሙእምን እዩ ዘረባ እዚ። ኢንሳን ዓላ ጣዓ። ሰብኣይ እንታይ ዘኪርካኒ ክብለካ ከለኹ፣ ዘኪርካኒ ከላም ነቢይ ሰለላሁ ዐለይሂ ወሰለም። ሓደ ሃገረ ሰብ መፂኡ ኢልዎ፣ ያ ረሱለላህ፣ ብሓቂ ረቢ ልኢኽካ? ኣይዋ። እንታይ ኣዚዝካ? ብነቢ ጥራይ ክትኣምኑ። ጽቡቕ። ካልእ እንታይ ኣዚዝካ? ሓሙሽተ ወቕትኻ ክትሰግድ። ሓሙሽተ ወቕተይ ጥራይ ምስጋድ ደለኒ፣ ካልእ የብለይን? እወ፣ ካልእ የብልካን። ኢላ ተጠውዕ ተጠውዕ፣ ናም። ክትብል ተደሊኻ። ያዕኒ ነብስኻ ክትውስኻ ተደሊኻ። ካልእ ከ እንታይ ይወጅበኒ? ዘካት ከተውፅእ። ክንደይ? ክንድዚ፣ ክንድዚ፣ ክንድዚ። ካልእ ኣለኒ? ካልእ የብልካን። ኢላ ሰደቓ ከተውፅእ ተደይኮንካ። ጽቡቕ። ካልእ ከ እንታይ ይወጅበኒ? ከም ባርያ ረቢ ኣነሲ እንታይ ይወጅበኒ? ጾም ክትጸውም። መዓስ? ረመዳን። ኣላህ። ረመዳን ንኽትጸውም ረቢ ኣዚዝካ? እወ። ካልእ ከ እንታይ ኣለኒ? ካልእ ድማ፣ ሰኑይን ሓሙስን ወዘተ ተጾምካ ኸኣ ጽቡቕ እዩ። ረመዳን ጥራይ እዩ ዝወጅበኒ? እወ። ናራይ። ካልእ ከ ኣብ ዓመት ዋጅበካ ሓጅ ክትሕጅጅ፣ ኣብ ዑምርኻ ሓንሳብ። ዳሕራይ እቲ ሰብኣይ ሰሒሐን እዩ እዚ ሓዲስ እዚ ኢሉ፣ ወላሂ ላ ኣዚዱ ዓለይሃ ወላ ኣንቁስ። ኣነ ካብዘን ዝበልካኒ ኣይውስኽ ኣየጉድል። ሰይድና መሓመድ እንታይ ኢሎም? ኣፍላሕ። ኣፍላሓ ኢን ሰደቅ። እዚ ዘኪርካኒ። ፍዕለን እቲ ሰብሲ መፂኡ መለከል ሞት፣ ሰጋዳይ ሰብ፣ ፀዋማይ ሰብ፣ ሓጃጃይ ሰብ፣ ንላሂ ተዓላ ኩሉ ዝገበረ መፂኡ መለከል ሞት ከም ምስ ተበሎ ሓንቲ ፍንትት ክብል ኣይክእልን ኢልካ። ያ ኣብኡ እዩ ሰላም። ዘሎ ኸላስ። እታ ናብርኡ ካብ ንጎ ምስ ተስአ ክሳብ ድድቅስ ምስ ረብል ዓለሚን። ስለዚ እንታይ እዩ ክውስኸላ እዚኣ? እንታይ ክውስኸላ እዩ ፍዕለን? ኣብ ሰላት ሰላቱ እያ። እታ ንረብል ዓለሚን ዝዝክረላ እዩ። ኩላ እታ ዝግበር ኣብኡ እያ ዘላ። ኸላስ ኣብኡ እዩ ዘሎ። ካብኡ ዝያዳ ድማ ረቢ ድማ ስብሓን ወተዓላ ስብሓንላህ። ኣይኣዘዘናን። ኣይ፣ ስብሓን። ኣፍላሓ። እዚ ኸዓ እንታይ የረድኣካ እቲ ዲን ኣልእስላም ሳህል ከም ምዃኑ። ሰሒሕ። ሳህል ወዩስር ከም ምዃኑ። ሰሒሕ። ነዘን ሓሙሽተ ወቕቲ ሰብ ድኸደመ፣ ንዐን ኣኽቢሩ ዝሰገደ ኣብሽር ትብሎ። ጾሙ ዝጾመ ድማ ኣብሽር ትብሎ። ዘካቱ ኸዓ፣ ካብ ነፍሱ ኣንጺሁ እንዳተሓጎሰ ድማ ናይ ረቢ ኢሉ ደውፀአ ኸዓ ኣብሽር ትብሎ። ስብሓንላህ። ገንዘብ ረኺቡ፣ ጥዕና ረኺቡ ድማ፣ ግዜ ረኺቡ ኸዓ፣ ሹፍ፣ ገንዘብ፣ ጥዕና፣ ግዜ፣ ሓጅ ይውሕጅጅ። ናም። ከይዱ ሓጅጁ ድዕኡ ገይሩ። ኣብዚ ግዜ እዚ ሞት ድሕሪ መፂዎ፣ ኣህለን ወሳህለን ኢሉ ሞት ይበሎ። ስብሓንላህ። ያ ሰላም፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም። እንታይ ትውስኸና ምዕዶ ሸኽ መሓመድ? ሕጂ እሞ ገለ ክትሓተና እሞ ክንምሰልካ እዩ እምበር። ዓላ ኩሊ ሓል እንታይ ኣሎ ምስለካ? እዚ ሰሓቢ እዚ ንሰይድና መሓመድ ዓለይሂ ሰላቱ ወሰላም ከምዚ ዝበሎም ሓቂ እዩ። ግን ሕራይ ንሕርሱ ሓቂ ኮይኑ እሞ እቲ ሱናታት፣ እቲ ነዋፍል፣ ገምታት ገለ፣ ገለ ኢሉ ገለ ሰብ ከተሓሳስበና ክእል እዩ። ረብል ዓለሚን ንዓና እሱ እዩ ፈጢርና። ኩነታትና ከመይ ከም ምዃኑ እሱ እዩ ዝፈልጦ። ንሕና ነብስና ኣይንፈልጥን፣ ኩነታት ነብስና ኣይንፈልጥን ኢና። ረብል ዓለሚን እዩ ዝፈልጥ። እንታይ ከም ነጉድል፣ እንታይ ከም ነበላሹ ረብል ዓለሚን እዩ ዝፈልጥ። ከምኡ ስለ ዝኾነ ድማ ጉድለት ካይርከቦ እቲ ዒባዳ ናህና እዚ ተጠውዖ ገይረልና ስብሓነ ወተዓላ። ናም። ስለዚ ኣብ የውም ልቅያማ መጀመርታ ዓመል፣ ሒሳብ ዝግበረሉ ሰላት እያ። ሕጂ መፂኻ ተረኣኻ እዚ ሰብኣይ እዚ ሰላቱ ኣሎ ግን ጉድለት ኣለዎ። ሕጂ ነቶም መላኢካ እንታይ ይብሎም? ካብቲ ነዋፍል ገለ መመላእታ ዘሎ እስኪ ረእዩሉ። እዋ። ርእዮ ሃሰውሰው ተበሉ፣ ማሻ ኣላህ። ሱናታት ኩለን ይሰግደን ነይሩ፣ ሰላት ዱሓ ሰግድ ነይሩ፣ ሰላት ልዊትር ሰግድ ነይሩ፣ ካብኡ መልኡሉ ይበሃል። ሰላት ልቅያም ሰግድ ነይሩ። እሱ እዚ መልኡሉ። መመላእታ ኮነካ ትኣቱ። ሊኣኑ ንስኻ ነፍስኻ ከተኣማመና ኣይትኽእልን ኢኻ። እቲ ትሰግዶ ነበርካ 100% ድዩ? ጉድለት ኣለዎ ድዩ? ገለ ኣይትፈልጥን ኢኻ። ንስኻ ጥራሕ ኮነ ኢልካ ትሰግድ ኣለኻ። እቲ ዝፈልጥ ረብል ዓለሚን። ስለዚ እዚ ነቲ ጉድለት ዝርከበና መመላእታ ክኾነና ኢሉ ረብል ዓለሚን ካብቲ ራሕማ ናይ ረብል ዓለሚን እዩ። ረብል ዓለሚን ለዋህ እዩ ስብሓነሁ ወተዓላ። ስለዚ ከምዚ ኣመሰለ ገይሩልና። ኣብቲ ጾም ከምኡ፣ ኣብቲ ካልእ ዒባዳታት ኩሉ እቲ እንድሕር ኣስተውዒልካሉ ኩሉ ነናቱ ነዋፍል ኣለዎ። እዋ። እዚ ነዋፍል ድማ ነቲ ጉድለት ዝርከብ ንዕኡ መደምደምታ መመላእታ እዩ። ስለዚ እሱ እውን ያኒ ክንግደሰሉ ኣለና። ወዳኢመን ነዚ ሱናታት ዝጥንቀቕ ድማ ኣብ ፈርዲ ናቱ ኣይትፈርሕን ኢኻ። ማለተይሲ ካይገድፍ ፈርዱ ኢልካ ኣይትፈርሕን። ሊኣኑ ኣስለን በቲ ሱናታት ተዓጊሱ፣ ተጠንቂቑ እዩ ዝሰግድ ዘሎ። ሱናታት ዝሰግድ ፈርዲ ክገድፍ ድዩ? ኣይገድፍን እዩ። ላኪን እንታይ ኣሎ መስለካ ሸኽ መሓመድ፣ እታ ነብሲ ትሕምቕ እንድያ ሓንሳብ፣ ወቲ ኢማን ከኣ ይጎድል እዩ። ሕጂ እቲ መልእኽቲ ክነብጽሕ ደልና ዘለና፣ ኣስላማይ ሓወይ፣ ኣስላመይቲ ሓፍተይ፣ ብዝከኣለኩም ናብ ኼር ተጓየዩ። طبعا، لا شك። እንድሕር ክምብል ኢልኩም ከ ካብ ፈርዲ ከይትርሕቁ። እዚኣ እታ እሱ እኮ እዩ እቲ ሱና ትሰግዶ ዘለኻ ስኒ። ገሊኡ ሰብ እንታይ ኢና ሱና ንሰግድ ዘለና? ንሕና ዋጅብ ደይኮነ ክብለካ እዩ። እወ፣ እቲ ሱና ትሰግዶ ኣለኻ። ጥቕሙስ እንታይ እዩ ትነግረና ኣለኻ? እወ፣ እንታይ ማለት እዩ? ነቲ ፈርዲ ደጸናንዕ እዩ። እወ። ምእንትን እቲ ክምብል ክትብል ከለኻ፣ እቲ ዓንተወይ ሓዲስ ዘከርያ እንደግማ ዶ ከም ብሓድሽ? ኩሉ ሙእሚን ግዜ ኣለዎ፣ ብርቱዕ ዝኸውን፣ ነሺጥ ዝኸውን ኣሎ። ሓቦኛ ኩሉ ይካት ኣሎ ድማ ግዜ ዝዝሕትል። ይዝሕል። እወ። ሕጂ እንታይ እዩ ዘሎ? ክትዝሕል ከለኻ ኣብ ፈርዲ ምግዳፍ ከይትመጽእ። ከይትበጽሕ። ሕጂ ሱና ኣብዚ ክትዝሕል ከለኻ ሱና ገዲፍካ ግን ፈርዲ ኣይትገድፍን ኢኻ። ላኪን እቲ ኣብ ፈርዲ ጥራሕ ሒዙ ዘሎ ላ ቀደር ኣላህ ከም ዝኣመሰለ ክመጽእ ከሎ እንታይ እዩ ክገድፍ? እንታይ መስለካ ሸኽ መሓመድ፣ ሎማዓንቲ ሰሚዕካ ኢኻ ሸኽ ዓብዱልመጂድ ዝንዳኒ። ሎማዓንቲ ክቡራት ኣሕዋት ምስ ሸኽ ዓብዱልመጂድ ዝንዳኒ ያኒ ኣፍጢርና። ሕጂ ሸኽ ዓብዱልመጂድ ዝንዳኒ እንታይ ሓዲስ ኣዘኻኺርና ኢሉ፣ ጀና ሸሞንተ ማዕጾ ኣለዋ። ሕጂ ሓደ ማዕጾ ናይ ጀና ካብቲ መጀመርያ ዓንዲ ናይ ማዕጾ ኣብቲ ካልኣይ ዓንዲ ማዕጾ ትፈልጡ ኢኹም፣ ከምዚ ኢሉ ማዕጾ ከም ዝኽፈት ክልተ መንገብገብ ክህልዎ ክእል፣ ሓደ መንገብገብ ክህልዎ ክእል። ኣልሙሂም እቲ ጀና ናይ ማዕጾ ከምዚ እንድዩ፣ ከምዚ ኢሉ ክኽፈት ከሎ፣ ሕጂ እዚ ኣብዚ ዘሎ ንውሒ፣ ኣብዚ ዘሎ ንውሒ ዘኪሮምልና ሰይድና መሓመድ ከማ በይነ መካ ወልቡስራ ኢልካ፣ ወይ ከማ በይነ መካ ወሃጀር ኢልካ። ሃጀር ኢልና ደውሓ ኢልካ፣ ቀጠር። ወቡስራ ድማ ኢልካ ቡስራ ሻም። ሕጂ እዚ መሳፋ እዚ፣ እዚ መሳፋ እዚ ካብዝን ናብዝን፣ ካብዝን ናብዝን ማለት እዚ፣ ሕጂ እዚ ከምዚ እዩ እዚ ማዕጾ። እዚ መሳፋ እዚ ኢልኩም ክቡራት ሰማዕትና ዳርጋ 1280 ገለን ኪሎ ሜትር እዩ። ርአይቲ ምርሓቑ። እዚ ከምዚ ኢሉ ሕጂ ክኽፈት ከሎ ምርሓቑ ከምዝን ከምዝን። እዚ ሸሞንተ ማዕጾ እዚ እዩ እቲ ምርሓቑ ኢልካ። መንገዲ 40 ዓመት። መንገዲ 40 ዓመት ብእግርና ድዩ ብግመል ድዩ ነዊሕ እዩ። እዚ ርአሞ እቲ ጀና ካብዝን ናብዝን እዩ እቲ ማዕጾ። ክፍት ክብል ከሎ ማዕጾ ናይ ጀና። እዚ ኢልካ ሕጂ ክመጽእ እዩ ግዜ ኢልካ ዛሕማ ክኸውን እዩ። ሸሞንተ ማዕጾ ክሳዕ ክንድዚ ንውሒ ዘለዎ 1285 ኪሎ ሜትሪ ኢልካ። እዚ ቦታ እዚ ኢልካ ዛሕማ ክኸውን እዩ። ዛሕማ። ሕጂ በጃኻትኩም ረቢ ንልምን፣ ንዓና ንዓኻትኩምን ካብዞም ኣብዚ ዛሕማ እዚ ዝርከቡ ረቢ ግበረና። እዚ እቲ ክሳራ ኢና እዩ። እዚ ኩሉ ዛሕማ ሰብ ጫቕጫቕ እንዳበለ ከሎ ንስኻ እንድሕር ደይትርከብ ኮንካ ኣብዚ፣ ወላሂ ሓዘን፣ ኸሳራ፣ ወላሂ ኸሳራ። ኸሳራ ካብዞም ንስኻ። ሊዛሊክ ኣብ ዛሕማ ናይ መሳግድ እንድሕር ደይተረኸብካ ሎሚ፣ ኣብ ዛሕማ ናይ ሓጅ እንድሕር ደይተረኸብካ ሎሚ ብህይወትካ ከለኻ፣ ኣብ ዛሕማ ናይ ዑምራ ሎሚ እንድሕር ደይተረኸብካ፣ ኣብ ዛሕማ ዓመል ሳልሕ ተደይረኺብካ፣ ኣብቲ ዛሕማቲ ዝርከብ ኣይመስለንን። ኣላሁ ኣዕለም። ኣብዚ ሎሚ ዛሕማ ተደይረኽብስ ወላ እሽ ራእይክ ሸኽ መሓመድ? እዎ፣ እሱ እኮ እዩ ምቅድዳም። ኣብዚ ንሕር ደይትቀዳደም ኮንካ፣ ኣብዚ ከይድካ ኣብቲ ጽቕጥቅጥ ናይቲ ኣፍ ደገ ናይ ጀና ኣብኡ ኣይትርከብን ኢኻ። ኣይትርከብን ኢኻ። ያኒ እቶም ጽቕጥቅጥ ዝብሉ ዘለዉ እንታይ ኮይኖም እዮም? ስለ ዝቀዳደሙ ስለ ዝነበሩ። ስለ ዝቀዳደሙ ስለ ዝነበሩ ኣብኡ ጽቕጥቅጥ ኮይኑ። እዋ። እሞ ሕጂ ረቢ ስብሓን ወተዓላ ግልጽ ክብለካ ከሎ ኣበይ ረኽበካ? ኣብ መስጊድ። ግልጽ ክብለካ ከሎ ኣበይ ረኽበካ? ኣብ ሓጅ። ግልጽ ክብለካ ኣበይ ረኽበካ? ኣብ ሰደቃ። ግልጽ ክብለካ ኣብ ኩሉ ግዜ ኣለኻ። ንስኻ ክትርከብ ከለኻ እቲ ተቃሪር ናብ ረቢ ክድይብ ከሎ ንስኻ ኢዘን ኣብዚ ዛሕማ እዚ ክትርከብ ኢኻ እንሻ ኣላህ። ንሕናን ንስኻትኩምን ደቅናን ደቅኹምን ኣዴታትናን ኣቦታትናን ኣሕዋትናን ጀሚዕ ኡመት ሙሓመድ ኣልሙስሊሚን ኣብ ዛሕማ እዚ ክንርከብ ተስፋ ንገብር። ወላሁ ተዓላ ኣዕለም። ብሽመይን ብሽምኩም ንሸኽ መሓመድ ዓብደላ ነመስግኖ። ነቶም ኩሎም ኣሕዋትና ኣብ ኮንትሮል ዘለዉ ኢዘን ነመስግኖም። ንዓኹም እውን ነመስግነኩም ወዱዓ ንገብረልኩም። ክቡራት ሰማዕትና ትሰምዑና ዘለኹም በዚ ሻሻ ናህና ጀዛኩም ላህ ኸይር ንብለኩም። ነስኣል ላህ ኣብዚ ዛሕማ እዚ ክንርከብ ረቢ ስብሓነ ወተዓላ ይከኣሎ እዩ። ሙሽ ብዓመልና ላ፣ ወላኪን ብራሕማ ናይ ረቢ ስብሓነ ወተዓላ። آمين. هذا والله أعلم. صلى الله وسلم وبارك على نبينا محمد وعلى آله وصحبه أجمعين.